ካብ ውላድክን ሃገርክን እንተዝብልኹኸ? ዋ ውላደይ እንታይ ሃገር፣ ሃገር ባዕላ ትፍለጥ። ውላድክን ሃገርክን እንተዝብልኹስ ሃገር ኣይዋ እሞ ንምንታይ ዳ ንዓና ገዲፎምና ዳ ኸይዶም? መልሱለይ እባ። ኣየ ወደይ ዋ ሃገር ባዕላ ትፍለጥ ዋላ ዘይትቃፀል ጉዳይ ድዩ ኮይኑ ዘይቀደም ተቃፀል። እንዳ ኮይኖም ዳ እሞ እዚኦም ኩሎም ዳ ውላዶም ገዲፎም ከይዶም። ዋ እንድዒ እዚኣስ ኣይፈለጥኩም ኢለ እዚኣ እኳ ነዲኻ ኢኻ ትሓታ። እዚኣስ እንድዒ ኣይፈለጥን እየ። ኣነ ግን ካብ ሃገረይ ወደይ ኣነ ዝወልዶ ቆልዓ እኳ እማሰ እያ። እሞ ኣነስ መልስልና እስከ። ሃገር እኳ ትገብረላ እያ እንታይ ትዓስ። ያ ሓቃ ኣላ። ኣነ ሓታ ኣለኹ ጋይስ፣ ሓታ ኣለኹ። ትሕተታ መልሲ እያ። ብዝኾነ እንታይ መሲልኩም እቲ መልሲ ሰብ ነናቱ ተኣሽሙ እንዲ ዘሎ። ኣብ ሰዓት ዝበል ከይገርም። ኣነ ማለት እዩ ኣነ ኣብ ሰዓት ከዓ ሃገረይ ዝብል ካብ ውላዱ የለን ከይገርምካ ቶታሊ። ምክንያቱ እታ ሃገር እታ ንፈልጣ ሃገር ድያ ዋ እታ ተጨማለቐት ሃገር ድያ? I like your answer. Yeah, yeah, yeah. እንታይ ደድለኩም ዘሎ ኣነ ግን ዘይርዳእኒ ሲ ዋይ ግን ወለድና ገዲፎምና ኮይዶም። I want to know this question. ገዲፍካዮም እኳ ወፂኻ ሚለይ እንተ ደኣ ኮንካ። ደሓን እሱ ነናትና እንዲ ዘለና ነናትና ሲትዌሽን ኣለና። ያ ሕጅስ ብዙሓት ፋሚሊ ኢና፣ ብዙሓት ፋሚሊ ሕጂ ንኣብነት ክንደይ ኣለዉ ኣብ ሰውራ ተወለዱ፣ ክንደይ ኣለዉ ገድሊ ተወለዱ፣ ግን ተረዲቐኒ ሃገረይ ኢሎም ውላደን ገዲፈን ክንደይ ኣለዋ ዝኸዳ ተረዲቐኒ። ስለዚ ኣብዚ ቀደም ክኸውን ይኽእል እዩ ተረዲኻ። እንታይ ክብለኪ ደለ መሲልኪ? እንታይ ክብለኪ ደለ መሲልኪ? ውላዶም ስለ ዘየፍቅሩ ይኮኑን እንታይ ዳ ሃገር ምክንያቱ ንሶም ነቲ ውላዶም በጃ እንተኮይኖም እቲ ውላዶም ቀሲኑ ክመሃር ናፅነቱ መሪሑ ክመሃር ኢሎም በጃ ዝኾኑ ሕጂ ዘለኹ ዕድመ እዚኣ ሲ ካብ ውላደይን ሃገረይን ዋ እንታይ ትዓብስ ሃገር እያ እዛ እንታይ ንፈልጣ ሃገር ድያ ተተረመሰት ሃገር ድያ ዋ ውላደይ እምበር መርፅ እንታይ ኣየንቲ ሃገር ኮይና ኣየንቲ ሃገር። ደሓን ካብኡ መውፂ ካብኡ መውፂ ካብ ደሓን ሕጂ ንኣብነት እዚ ናይ መራሒ ነገር ናይ ኢኮኖሚ ናይ ተኣሽሙ እንድዩ። ኩሉ ግዜ ክነግረኪ እንታይ መሲልኪ ሕጂ ሃገርና ሕጂ ከም በዓል ኢማራት ዱባይ ቀጠር ነይራ እንተትኸውን ግን ክነግረኪ ብካልእ ምተረዳእኺ ተረዲኽኒ። ሕጂ እንታይ ክብለኪ ደልየ ንሃ ሓብተይ ሰብ ብዙሕ እዩ ተኣሽሙ ዘለዎ። ሕጂ ክገርመኪ ካብ ኣፍቃሪትካስ ትፈልጢ ኢኺ ማለት ሲ ብዙሕ ነገር ኣሎ። ወሊዶም ኣብ ታሪክ ሃገር ተገብረስ ብዙሕ ነገር ኣሎ። ውላዶም ገዲፎም በጃ ዝኾኑ ኣለዉ። ኣፍቃሪቶም ገዲፎም በጃ ዝኸዱ ኣለዉ። ብዙሕ ነገር ኣሎ። ሕጂ ንምንታይ እዮም ከምኡ ዝኾኑ ዘለዉ? ሃገር ተዘይብሉ እቲ ቆልዓ ኣይክኸብርኒ እዩ፣ ክብረት የብሉ ምእንቲ ተረዲኽኒ ኣለኺ። ቀሲኑ ክዓቢ ክመሃር ሃገር ክህልዎ ተረዲኽኒ ክኾርዕ ተረዲኽኒ ብኸምኡ እዮም በጃ ዝኾኑ። ንመን ክብሉ? ንውላዶም። ኣብ ማዓልታት ዝፈልጣ ሃገር ሲ በጃ ክገብሮ ኣይደልን ወደይ ተረዲሃኒ። ወላ ዘይትቃፀል እታ ሃገር ሳ እንታይ ክትገብረለይ? ኣነ ወደይ ደገድሰኒ ብሳ እዚ ተረዲሃኒ። ጉዳይ ኮን ናይ ሃገር ዋ። ኣቲ ብተኣሽሙ ባይትረድእዮ በዚ ዘላቶ ብሃገር ኣይትረድእዮ። ንሕና እኮ ሓፈሻዊ ኢና ንሓተክ ዘለና። ሓፈሻዊ ንሓተክ ኣለና። ከምቲ ዘላቶ እንድያ ንኸይድ በቲ ዘላቶ። ኣይትረዳእን ኣሎ ኣይትረዳእክን ኣሎ። ሕጂ ንኣብነት ሃገርና ሞሳይብል እያ ዲሞክራሲ ኩሉ ነገር በቃ ኩሉ ነገር ኣለኪ። ማኪና ትወሃቢ ገለ መለ ከም በዓል ቀጠር ገለ ተረዲኸኒ። ከምዚ በቃ ተረዲኸኒ ኣለኺ። ከምኡ ሕሰብ እያ ከምዚ ዘለኺ ዘለናያ ስደት ዘይኮነስ። ንምንታይ ካብ ብኸምኡ ትኸይድ ዘለኻ? በቲ ሓቂ ዘይትኸይድ በቲ ሓቂ ተኸይድካ ከዓ ኤርትራ ኣነ ጉዳይ ኣይኮነን። ንምንታይ ዋላ ሕውስውስ ዘይኣትዋ ኣይምልከተኒ። ተረዲሃኒ ወደይ ንዓይ ዝገድሰኒ ተረዲሃኒ። በቲ ዘላቶ ትኸይድ ናይ ንዓይ ግን ሃገረይ ኣብዚኣ። ንዓይ ወደይ ዘገድሰኒ ተረዲሃኒ። ንዓይ ሃገረይ። ጉዳይ ኣይኮነን። ነ ሰብ ነናቱ ኣለዎ ብሮ። ኣነ ስድራይ ንዓይ ነዛ ሃገር እዚኣ በጃ ስለ ዝኾኑ ኣነ ክነግረካ ንዓይ ሃገር እያ። ኣነ ወደይ ዘቐድም ተረዲሃኒ። ካብ ሃገረይ ወደይ ዘቐድም። ኣይ እንተ ሃገር ኮይነ ኣነ እዛ ሓዲጋ ዝኸይድ ሃገር እንታይ ግዳ ትገብረኒ? ኣነ ክነግረኪ ሓፃር መልሲ፣ ሓፃር መልሲ ክነግረኪ ኣነ ንወደይ ምእንቲ ክጥዕሞ በጃ ኸውን ንሃገር። That's it. ንወድኻ ኢኻ በጃ ትገብሮ ዘለኻ ተተረዲእካ ሓቀይ? ስምዕኒ፣ ወደይ እኮ፣ ኣነ እኮ ንወደይ ክጥዕሞ እኮ እየ በጃ ዝኸውን ዘሎ። እሞ ሓራይ በጃ ምስ ገበርካያ ኣበይ ኮይኑ እዩ ክጥዕሞ እስከ ንገረኒ። ዋ ሚሊ እንታይ ትኾን ኣለኻ? ኣንታ እዚ ሰብ እዚኣ ጥዕና። ኣነ እኮ እንድሕር ነገረከ ሃገረይ፣ እንድሕር ነገረከ ሃገረይ ንዓይ እንድሕር ደቂ ኣብ ብዝተኣሽሙ ሞ ይትኺድዮ፣ በዚ ለኽበጥበጥ ዘሎ ግዜ ሞ ይትኺድዮ። ኣነ ኣነ ብኸምኡ ይኮንኩ ዝኸደ ዘለኹ። እስከ ሸላ ፍረደና እስከ በቲ ሓቂ እስከ ትሰምዕ ጸኒሕካ ኢኻ ሸላ። ዋ፣ ኣነ ያ፣ ካብ ወደይ ደኣ፣ ወደይ፣ ካብ ሃገረይ ደኣ ወደይ። ያ፣ ኣነ እውን ወደይ። ወደይ። ኣነስ ሃገረይ። ኦኬ፣ ሓራይ ሚሊ፣ ወድኻስ በጃ ኤርትራ ጌርካ ኣለኻ። ሓራይ፣ ዳሕራይ ወድኻስ ኣበይ ኮይኑ እዩ እስከ ክመሃረላ? ኣበይ ኮይኑ እዩ በጃ ምስ ኮነስ ኣበይ ኮይኑ እዩ ክመሃረላ? ኦኬ፣ ንገረኒ እስከ። ዋ፣ ካት እንፈልጣ ሃገር ዘይኮነትን። ዋ፣ እንታይ ትኾን ኣለኻ? ያ፣ ሕጂ መልሲ ሂብኪ ኣለኺ፣ ናትኪ ኦፕሽን እዩ እዚ። ኔክስት ኮሽን። ኣነ ሃገረይ ኢለ ኣለኹ፣ ነናቱ ሰብ ኣሎ፣ ነናቱ። ያ፣ ነናቱ ኣሎ፣ ያ፣ ነናቱ ኣሎ፣ ነናቱ ኣሎ። ኣነ ሃገረይ መበለይ ምኽንያት፣ ሸላ ሓወይ፣ ያ። ኣነ ስድራይ ንዓይ ገዲፎምኒ፣ ኣብ ሓዊ ገዲፎምኒ ከይዶም። ያኒ፣ ያ። ስለዚ ንዓይ ከዓ ስድራይ ኣደይ ወለዳይተይ ንዓይ በይነይ ገዲፋትኒ። ኣቦይ እኮ ብፅቡቅ ገይረ ይዝክረኒ። ሕጂ ይዝክሮ እየ። ሕጂ ናይ ኣደይ ብዝያዳ ናይ ኣደይ ፅቡቅ ገይረ ስለ ዝዝክር ኣነ ኣብ ሃገረይ ፍሉይ ክብሪ ኣለኒ፣ ፍሉይ ፍቅሪ ኣለኒ። ኣነ ከዓ ክነግረካ፣ ኣነ እንታይ እሞ፣ ወደይ ወሊድዮ እንድሕር ኣነ ትርእየና እንዲኻ ዘለኻ ኣብ ስደት ፋሕፋሕ ሸላ። ሕጂ በዚ፣ እቲ እንታይ ድዩ መሲልካ? ሰብ ነናቱ መልሲ ኣሎ፣ ነናቱ ኣሽሙ ኣሎ። ኣነ ግን ሃገረይ እየ ዝብል፣ ኣነ ከዓኒ መሰረት ናይ ስድራይ እየ ዝሕዝ። ደሰ። ሚሊ ሓወይ፣ ሚሊ ሓወይ፣ ሚሊ ሓወይ፣ እታ ሃገር ከምታ ዝበልካ፣ ያ፣ ሰብ ነናቱ ተኣሽሙ ኣሎ። ሕጂ ኔክስት ኮሽን ንኺድ፣ ደሓን። ኔክስት ኮሽን። ኦኬ።